كمي توعلو كبرات تخطا تلتي مستيات بيتنا لومي عربي عسران شدشتن مقابيت كرتشحن عسران حدن كابي كتما نرنبرغ جرمن سلامنت عنان نمنيلكم مدبنا يجمرالو مساخم زلخو زكارياس كبر أبي نفتحستونا كنعتو ولكملاخي إسياسة فوركي دحرني حموشت أوارح حسوت لومي أبي تغراي آتيو كمزنبري تأمينو ترحزيكونا كووطس مخانوون تسماميعو سرعات هكدف بزتفال علي محاوراتو حانساب بمنقدي أبدقز ركبو إمباسيتاتون أمباسادراتون بتدقا قامخاء بمنقدي نايزينا منيسترو بيامان شارلي أبيلو هلاونتو أب تغراي عين بزوطس حسوت كخحد تانحيم ናይ ኣሜሪካ ናይ ወፃኢ ጉዳያት ቤት ጽሕፈትን ካልኦት ዓበይቲ መንግስታትን ትካላትን ብተደጋጋሚ ካብ ትግራይ ንኽወፅእ ክሓትዎም ከለዉ ንኤርትራ ንምጽላም ዝተዋደደ ናይ ምዕራባውያን ተንኮል እዩ እናበለ ክምልስ ድሕሪ ምጽናሕ እንሆ ሎሚ ግን ኣብ ትግራይ ኣትዩ ከምጸንሐን ካብ ትግራይ ከዓ ብቕጽበት ሰራዊቱ ክስሕብ ምዃኑ ንኣብይ ኣሕመድ ገሊጹሉ ኣሎ ኩሎም ቶም ኣብ ደንበ ፍትሒ ዝርከቡ ንኩናት ኣይንድግፍን እዚ ኩናት እዚ ንኤርትራ ዝምልከት ኣይኮነን ኣብዘየ ድሉ ኩናት መንእሰያትና ካሃልቁ ኣይነፍቅድን ዝብሉ ዝነበሩን እቶም ወነንቲ ማዕከናት ዜና ብወገና ሰራዊት ኤርትራ ኣብ ትግራይ ከም ዘሎን ብዙሕ ግፍዕታት ውን ይፍፅም ከም ዘሎን ብቐጻሊ ሓበሬታ ኣብ ዘውፃናሉ ከም ተደናገፅቲ ወያንን ናይ ሓሶት ዜና ኣከፋፈልትን ክንጥቀን ፀኒሕና ኢና ሓቂ ኣብ መወዳእታ መሰስ ሲላ ስለ እትወፅእ ግን እንሆ ሎሚ እቲ ዝሓፍር ሓፊሩ ንሕና ከዓ ብሓቅነትና ክሳድና ንላዕሊ ኣቕኒዕና ኣለና ውልቀመላኺ ኢሳያስ ኣፈወርቂ ግን ስለምንታይ እዩ ሎሚ ሕፍረትን ውርደትን ተጎልቢቡ ብወግዒ ህላውነቱ ኣብ ትግራይ ኣሚኑ ጥራሕ ዘይኮነ ጭርኡ ደጉሉ ከይወዓልኩ ከይሓደርኩ ክወፅእ እየ ዝበለ እወ ከምንዝክሮ ኣብ ደገ ዝርከቡ ተጋሩን ፈተውቲ ተጋሩን ለይትን ቀትርን ገጀፍቲ ዲፕሎማስያዊ ስራሓት ድሕሪ ምክያዶም ጉዳይ ትግራይ ቀልጢፍ እዩ ኣቓልቦ ዓለም ብፍላይ ከዓ ኣቓልቦ ኣሜሪካ ክሰርቕ ጀሚሩ ኣሜሪካ ነቲ ነገር ስርሐ ኢላ ብምሓዝ ኣብ ልዕሊ መንግስታት ኤርትራን ኢትዮጵያን ብፍላይ ከዓ ኣብ ልዕሊ መንግስቲ ኢትዮጵያ ፀቕጢ ክትፈጥር ፀኒሓ ስርዓት ኣብይ ኣሕመድ ኣብ ፈለማ ንኣሜሪካ ኣብ ውሽጣዊ ጉዳይ ክትኣትዊ ኣየፍቅደልክን እናበለ ክዳፈር እኳ ጀሚሩ እንተነበረ ድሓር ግን ኣንቶኒ ብሊንከን ናብ ኣብይ ስልኪ ደው ኢሉ ትርር ዝበለ መምርሒታት ድሕሪ ምሃቡ ነቲ ድፍረት ክደግሞ ኣይተረአየን ነፃ ናይ ወፃኢ ጋዜጠኛታት እውን ክኣትዉ ፈቒዱ እቶም ጋዜጠኛታት ብዘቕረብዎ ኣብ ባይታ ዘሎ ዘስካሕክሕ ሓቂ ዓለም ዝተዓዘበት ከዓ ፀቕጢ ማሕበረሰብ ዓለም መመሊሱ እናሓየለ መፅዩ ጆ ባይደን ኣብ መወዳእታ ሓደ ላዕለዋይ ልኡኽ ቅድሚ ሒደት መዓልትታት ናብ ኢትዮጵያ ብምስዳድ ምስ ኣብይ ኣሕመድን ካልኦት ላዕለዎት ሓለፍቲ መንግስትን ዘትዩ ድሕሪ ዝዘተ ወይ እውን ከቢድ መጠንቀቕታ ክንብሎ እውን ንኽእል ኢና ስርዓት ኣስመራን ኣዲስ ኣበባን ዘርባዕባዕ ክብሉ ጀሚሮም ቻነል ፎርስ ተባህለ እንግሊዛዊ ማዕከን ዜና ብዛዕባ ህላውነት ሰራዊት ኤርትራ ኣብ ትግራይን ዝፈፀምዎ ገበናትን ዝገልጽ መደብ ምስ ዘርግሐ ብዕለት 22 መጋቢት ኤምባሲ ኤርትራ ኣብ ዓባይ ብሪጣንያ ነታ ቻነል ብምኹናን ሰራዊት ኤርትራ ፈፂሙ ናብ ትግራይ ከምዘይኣተወ መግለፂ ኣውፅዩ ንፅባሒቱ ዕለት 23 መጋቢት ከዓ ኣብይ ኣሕመድ ንተወከልቲ ቤት ምኽሪ ህዝቢ ኢትዮጵያ ኣብ መበል 11 ስሩዕ ኣኼባ ኤርትራ ናይ ሃገራዊ ፀጥታ ሕቶለኒ ስለ ዝበለት ናብ ኢትዮጵያ ኣትያ እያ ክብል ንፈለማ እዋን ተኣሚኑ እቶም ንሓሙሽተ ኣዋርሕ ብኣንጻሩ ክሕስዉ ዝወርሑ ዓበይቲ ሰበስልጣናት ኢትዮጵያ ከም ኣምባሳደር ዲና ሙፍቲ ዳንኤል ክብረትን ካልኦትን ከዓ መልሓሶም ክሓይኩ ኮይኖም ነቲ ኩናት ዝመርሕ ዝነበረ ጀነራል ብርሃኑ ጁላ ንኣብነት ክሳብ ክንደይ ስለ ትንዕቁና ኢኹም ንወያነ ንሕና ንኢስናዮስ ኤርትራ ሓጊዛትኩም ትብሉና ትግራይ እኮ ሓንቲ ክልል እያ ኢሉ ነይሩ በዚ ሎሚ ስርዓት ህግደፍ ተሰማሚዕዎ ዘሎ ጉድ እቶም ኣብ ደንበ ፍትሕን ኣብ ስርዓት ህግደፍን ኮይኖም እዚ ሰራዊት ኤርትራ ኣብ ትግራይ ኣሎ ዝብል ጸለመ እዚ ናይ ወያነ ፕሮፓጋንዳ እዩ ዝብሉ ዝነበሩ ኣዝዮም ሰንቢዶም ልቢ ብዙሓት ኣፍቀርቲ ናይ ኩናት ግብረኛታት ኢሳያስን ኣብይን ከዓ ሎሚ ደው ኢላ ክትውዕል እያ
ኣበይ ዘላ ኣሜሪካ እያ ሕብረት ኣውሮጳ ኸ እንታይ ገባሪት እያ ዝብል ዝነበረ ሎሚ ተሪር መጠንቀቕታን እገዳን ምስ ሰዓበ ተንበርካኽነት መጺኡ ሕጂ እዞም ኣብ ትግራይ ኣትዮም ኣብ ኩናት ዝሞቱን ዝሰንከሉን ኤርትራውያን ወተሃደራት እንታይ ዕላማ ፈጺሞም ክበሃል እዩ ንሞቶምን ንመቕሰልቶምን ከ መን ይክሕተተሉ እቶም ምስ ኣምሓራ ባንዴራ ደርክ ሓቒፎም ኣብ ጎደናታት ኣሜሪካን ኣውሮጳን ዝስዕስዑ ዝነበሩ ኸ ሕጂ ኣዴታት ኤርትራ ሞት ደቀን ምስ ተነግራ ንብዓት ሓርገጽ ክበኺድ እዮም እቲ ጉዳይ መዓስ በዚ ዘብቅዕ ኮይኑ ኢሳያስ ሰራዊት ልኢኹ ኣብ ትግራይ ግህሰት ሰብኣዊ መሰላት ፈጺሙ እዩ በዚ ኸዓ ማዕረ ስርዓት ኣዲስ ኣበባ ተሓታቲ ክኸውን እዩ ስርዓት ግደፍ ንኤርትራ ንፈለማ እዋን ኣብ ታሪኻ ከምዚ ዝኣመሰለ ናይ ወረርትን ጭካንን ጸሊም ታሪኽ ከም ዝፀሓፋ ገይሩ ኣሎ ኣይሰመረሉ እንዳ እምበር ኣብ መንጎ ህዝብታት ኤርትራን ትግራይን ዘይወፅእ ጸልኢ ክተክል ሓቂኑ ን30 ዓመታት ኣብ ሃገሩ ሓንቲ ፋብሪካ ዘይተኸለ ክነሱ ኣብ ትግራይ ዝነበሩ መሰረተ ልምዓት ከም ዝዓንዉ ገይሩ እዚ ኩሉ በደላት ኣብ ውሽጢ 5 ኣዋርሕ ጥራሕ ድሕሪ ምፍፀሙ ሕጂ ሰራዊተይ ካብ ትግራይ ክስሕብ እየ ስለ ዝበለ ጥራሕ ካብ ገበን ነፃ ክኸውን ኣይክእልን እዩ መራሕቲ ህግደፍን ብልፅግናን ምስ ጀነራላቶምን ሚኒስተራቶምን ናይዚ ኩሉ ጥፍኣትን ዕንወትን ተሓተቲ እዮም ኣብ ኣሕመድ ናብ ስመራ ኸይዱ ነዛ ነገር ብምስላጡ እቲ ኣብ ትግራይ ዘሎ ቕልውላው ኣተሓሳሲብዎ መፍትሒ ክረኽበሉ ዘይኮነ ብሰንኪ ፀቕጢ ማሕበረሰብ ዓለም ብፍላይ ከዓ ኣሜሪካ ድሕሪ ሕጂ ከምቲ ኸካይድዎ ጸንሑ ዕንደራ ክገብሩ ከም ዘይክእሉ ስለ ዝፈለጠ እዩ ኣብ መወዳእታ እዞም ክፈላለዩ ዘይክእሉ ዝመስሉ ብሓንቲ ኣፍ እንተ ዘይበላዕና ዝብሉ ዘለዎ ሓደሽቲ ዓዕሩኽ ጽባሕ ኣብ ከቢድ ህልኽ ክኣትዉ ምዃኖም ርዱእ ነገር እዩ እንሆ ኣብ ናይ ኢሳያስ መንገዲ ገዲፉ ናብ ማሕበረሰብ ዓለም ክምለስ ወሲኑ ኣሎ እዚኣ ኸዓ ንውልቀ መላኺ ኢሳያስ ድቃስ ኣይክትህቦን እየ ንሕና ኤርትራውያን ካብ ተጋሩ ክንመሃሮ ዝግበአና ኣብ ደገ ዝግበር ቃልሲ ኣብ ውሽጥና ብምቁርቓስ ጥራሕ ዘይኮነ ብቋንቋ ዓለም ክንዛረብ ምኽኣል እዩ ኤርትራውያን ምሁራን ስራሕኩም ምስ ዓበይቲ መንግስታትን ትካላትን ዝምድና ምፍጣርን ንቓልሲ ምቕላስን እዩ ዝተረፈ ሓፋሽ ከዓ ብተደጋጋሚ ጸገማትና ንኽስማዕ ዝከኣለና ምግባር እዩ ኣይኮነን ግን ኣብ ናይ ፌስቡክ ቪድዮታት ብማእለያ ጸርፍታት ንሓድሕድካ ምምንጫት ባዶ እዩ ዘትርፈካ ዝኸበርኩም ተኸታተልትና ሎሚ ውልቀ መላኺ ኢሳያስ ኣፈወርቂ ሕፍረቱ ተጐልቢቡ ምንብርካኽ ጽቡቕ እዩ ኮይኑ ግን በቶም ኣብ ዘይምልከቶም ኣብ ትግራይ ኣትዮም ዝሞቱን ዝቖሰሉን ኤርትራውያን ደም ተሓታቲ ስለ ዝኾነ ብፍልይ ዝበለ ስልቲ ኣሕዋትና ኣበይ ጌርካዮም ኢልና ክንምዓቶ ይግባአና እዩ ብስቕታ ህዝቢ ኤርትራ ዓለም ሰኪሓ እያ ዘላ እሞ ካብ ዘየድሊ ህልኻት ወፂና ትንፋስ መሃብ ክንከልኦ በዚ ኣጋጣሚ ንጽውዕ ኢሳያስን ኣብይን ተንኰላቶም ኣንጭዋ ስለ ዘይትበትኮ ነቲ ሎሚ ኢሎሞ ዘለዉ ብጥንቃቐ ክንዕዘቦ እውን ንቕሓት የድልየና ኣሎ ክቡራት ተኸታተልቲ መስትያት ቤትና ንሕጂ ዘደለናየ ትሕዝቶ ኣብዚ ክንዛዝም ኢና ኣብ ቀረባ ብኻልእ ኣርስቲ ክንምለሰኩም ኢና ሰላም መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቓሲ ምስልታትን ቃለ ምሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ ፎቲ ልሳነይ መን ዝኣፅወኒ ኣይሰገድን ኣነ ኣብ ጣዖት መላኺ ክጣውኺ ግና መሰለይ ፍትሒ